መርሓባ፣ መርሓባ፣ መርሓባ። ሰላም እዛ ጓለይ። ሰላም ኣቦይ። ሕጂ ድማ እንታይ ክንመሃር ኢና? ቁንቁኛታት ክንመሃር ኢና። ኢድየምስ። ፈላጺ ቆራጺ እዩ። በኣምሓርኛ ፈላጭ ቆራጭ ገለ በሃል። ፈላጺ ቆራጺ እዩ ክንብል ከለና ኣብ ትግርኛ ድማ እንታይ ማለት እዩ? ገባሪ ሓዳጊ፣ ድላዩ ገይሩ ዝሓድር እዩ ንምባል እዩ ዘስምዕ። He has full authority. He holds complete power. He is in charge. He wields absolute authority. He possesses ultimate control. ፈላጺ ቆራጺ እዩ። ፈላጺ ቆራጺ እዩ። ገባሪ ሓዳጊ፣ ድላዩ ገይሩ ዝሓድር እዩ። ፈላጺ ቆራጺ። ሃፀይ ብጉጅኦም ኣነ ብጉጀይ ክንብል ከለና ድማ፣ ሃፀይ ብጉጅኦም ኣነ ብጉጀይ፣ ትርጉሙ እንታይ ማለት እዩ? ኩሉና በብናትና ንኾርዕ ኢና ማለት እዩ። ኩሉና በብናትና ንኾርዕ ኢና። እሶም በቲ ዘለዎም ይኾርዑ፣ ኣነ ድማ በቲ ዘለኒ ይኾርዕ። Everyone is self-proud. All feel proud of themselves. Everyone is proud of their own. Exactly. ሃፀይ ብጉጅኦም፣ ኣነ ብጉጀይ። ሓመድ ወይ ሓሙኽሽቲ መሲሉ፣ ሓመድ መሲሉ ወይ ድማ ሓሙኽሽቲ መሲሉ ክንብሎ ከለና ንሰብ ዝተከዘ፣ ዝኸፍኦ ወይ ዘይጠዓሞ፣ ዝጓሃየ መስል ንምባል እዩ እቲ መልእኽቲ። ሓመድ መሲሉ ምሽክናይ፣ ሓሙኽሽቲ መሲሉ። He looks melancholic. He appears downcast. He seems distressed. He looks dejected. He appears unhappy. ሓሙኽሽቲ መሲሉ። ክፉት ኣእምሮ ክንብል ከለና ድማ እንታይ ማለት እዩ? ንሰብ ክፉት ኣእምሮ እዩ ዘለዎ፣ ኣዛዊሩ ዝሓስብ፣ ናይ ኩሉ ኣረኣእያ ዝቕበል ማለት እዩ ዘስምዕ። ክፉት ኣእምሮ ኣለዎ። He is open-minded. He has a broad perspective. He is receptive to new ideas. He is tolerant of different viewpoints. Exactly. ክፉት ኣእምሮ ኣለዎ። በዓል ሰፊሕ ልቢ እዩ። ሰፊሕ ልቢ ክንብል ከለና ድማ መጠነ ዕምቆት ኣተሓሳስብኡ ሰፊሕ ዝኾነ ማለት እዩ። ሰፊሕ ልቢ ክንብል ከለና መጠነ ዕምቆት ኣተሓሳስብኡ ሰፊሕ። A thoughtful individual. A contemplative person. A person with profound ideas. A reflective thinker. An insightful mind. ሰፊሕ ልቡ፣ ሰፊሕ ልቢ፣ መጠነ ዕምቆት ኣተሓሳስብኡ ሰፊሕ ዝኾነ። ሱር በተኽ እዩ ክንብል ከለና፣ ሱር በተኽ ማለት እንታይ ማለት እዩ? ካብ ቤተሰቡ ንውልቁ ዝተረፈ። ምናልባት ኩሎም ሞይቶም ድዮም ወይ ዘርኢ ድዩ፣ ዋሕዲ ዘለዎም ብዝኾነ ኣዲኡ ሓንቲ ነይራ ወይ ንዓ ኣዲኣ ሓንቲ ነይራ፣ ከምዚታት ክኸውን ይኽእል እዩ። ስለዚ ሱር በተኽ እዩ። ናይ መወዳእታ ካብቶም ዓሌቱስ፣ ናይ መወዳእታ ዝተረፈ ሰብ እዩ ንምባል እዩ ዘስምዕ። He's the sole survivor from his lineage. He's the last living member of his heritage. He remains the only living descendant. He's the last of his bloodline. Yes, ሱር በተኽ እዩ። ሱር በተኽ እዩ። ካብ ቤተሰቡ ንውልቁ ዝተረፈ እዩ። ሱር በተኽ። ካብ ቤተሰቡ ንውልቁ ዝተረፈ። ቅጥዒ ዘይብሉ ክትብል ከለኻ እንታይ ማለት እዩ? ቅጥዒ ክንብል ከለና፣ ፕላን ማለት እዩ ብእንግሊሽ። ኣገባብ ዝጎደሎ ወይ ድማ ንድፊ ዘይብሉ፣ ንድፊ ዘይብሉ። ንድፊ፣ ስትራቴጂ ክኸውን ይኽእል እዩ። ሮድማፕ፣ ብሉፕሪንት ብእንግሊሽ ከምኡ ንብሎ። ንድፊ፣ ቅጥዒ ድማ እሱ እዩ። ቅጥዒ ማለት ፕላን ማለት እዩ። ፕላን ቅጥዒ ዘይብሉ ክንብል ከለና ኣገባብ ዝጎደሎ ወይ ድማ ንድፊ ዘይብሉ። Lacking a plan, without a strategy, lacking a roadmap, missing a blueprint, lacking a scheme. Yes, ቅጥዒ ዘይብሉ። ንሰብ እንዶ ወይ ድማ ጠገለ ዘይብሉ ክንብሎ ከለና ድማ እቲ ሰብ እንታይ ማለት እዩ? ሲስተም ወይ ድማ ጥበብ ዘይብሉ ንምባል እዩ ዘስምዕ። እንዶ ዘይብሉ፣ ጠገለ ዘይብሉ። ዝወዲ ጠገለ ይብሉን። ክተሃራረም ከሎ ጠገለ ይብሉን። ክሰርሕ ከሎ እንዶ የብሉን፣ ሲስተም የብሉን፣ ጥበብ የብሉን። Lacking method, lacking skill, lacking a systematic approach. የስ፣ እንዶ የብሉን። መልሓስ ኣውፂኡ ክትብሎ ከለኻ ድማ ኣፍ ኣውፂኡ ክዛረብ ጀሚሩ ማለት እዩ። ስቕተኛ ዝነበረ ሰብ መልሓስ ኣውፂኡ ሎምስባ፣ ሎምስባ ዓው ኢሉ ክዛረብ ጀሚሩ ንምባል እዩ። He began to voice his opinions. He started speaking up. He began expressing himself. He started sharing his thoughts. መልሓስ ኣውፂኡ። ክሳደይ ትቆረፅ ወይ ድማ ክሳደይ ትበተኽ ክትብል ከለኻ እንታይ ማለት እዩ? ኣነ ፈፂመ ኣይገብሮን እየ ማለት እዩ። ኣይእዘዝን እየ ማለት እዩ። ንዕኡ ፈፂመ ኣይገብሮን እየ። I won't do it. I refuse to do it. I'll never undertake it. I'm not going to do it. ክሳደይ ትቆረፅ፣ ክሳደይ ትበተኽ። ደሙ ፈሊሑ ክንብል ከለና ድማ እንታይ ማለት እዩ? ብጣዕሚ ሓሪቑ ማለት እዩ። ብሕርቃን ሞይቱ። ደሙ ፈሊሕዎ በቃ። ደሙ ፈሊሑ። He is furious. He is enraged. He is livid. He is seething. He is boiling with anger. ደሙ ፈሊሑ። ወዲ ገዛ እዩ ክንብሎ ከለና ንሰብ ድማ ወዲ ገዛ እዩ። እሱ እኮ ወዲ ገዛ እዩ እንድሕር ኢልካዮ ጋሻ ኣይኮነን ማለት እዩ። ጋሻ ኣይኮነን፣ ወፃእተኛ ኣይኮነን፣ ወዲ ገዛ እዩ። He is not outsider. He is a family member. He's one of the family. Exactly. ሓዳሩ ወፂኡ ክንብሎ ከለና ንሓደ ሰብኣይ ድማ፣ ንሓደ ሰብ ወይ ንሓንቲ ጓል ሓዳራ ወፂኣ፣ ንወዲ ድማ ሓዳሩ ወፂኡ ክንብል ከለና ምስ መርዓቱ ገዛ በይኑ ፈልዩ ማለት እዩ። ሓድሽ ህይወት ጀሚሩ ምስ ሰበይቱ። He began his family life. He entered into family life. He started his life as a family man. ሓዳሩ ወፂኡ። ኩሉ ግዜ ግይፅ ተኢልካዮ ድማ ንሰብ እንታይ ማለት እዩ? ወትሩ ሕጉስ ማለት እዩ። ወትሩ ሕጉስ ወይ ድማ ኩሉ ግዜ ፍሽኽ ዝብል ሰብ ማለት እዩ። ኩሉ ግዜ ግይፅ። He constantly smiles. His smile never fades. He's perpetually cheerful. He's always grinning. ኩሉ ግዜ ግይፅ። ትርሓስን ኣስመሮምን መርፍእን ፈትልን እዮም። እንታይ ኢለ? መርፍእን ፈትልን እያቶም። መኻይድቲ፣ መጓዓዝቲ፣ መሳኒቲ እያቶም። They complement each other well. They're tightly bound together. They work seamlessly together. They are essential to each other. መርፍእን ፈትልን እዮም። ሎምስ እምበኣር ሰብ ኮይኑ ተይልካ ንሰብ፣ ሰብ ኮይኑ ተይሉ እንታይ ማለት እዩ? ሰብ ኮይኑ ለቢሙ ክኸውን ይኽእል እዩ። በልጺጉ፣ ተቐይሩ፣ ሃብቲሙ፣ ተዓዊቱ፣ ኩሉ እዩ ዘስምዕ። ብሓጺሩ ግን ብዓወት እዩ ዝድምደም። ሰብ ኮይኑ ክትብሎ ከለኻስ ተዓዊቱ ኣሎ ማለት እዩ። He achieved success. He evolved. He attained success. He rose to success. ሰብ ኮይኑ። He evolved. በልጺጉ፣ ተዓዊቱ፣ ተቐይሩ። ጠባይ ገዚኡ ክንብሎ ከለና ድማ፣ ጠባይ ኣይግዛእን እዩ መቸም፣ ግን ጠባይ ገዚኡ ክትብል ከለኻ ስድነት ገዲፍዎ ማለት እዩ ብሓጺሩ። ስድነት ገዲፍዎ፣ ጠባይ ገዚኡ። He bettered his behavior. He refined his actions. He enhanced his conduct. He amended his behavior. ወ ተቐይሩ፣ ስድነት ገዲፍዎ። መልሓሰይ ሓየኸ ክትብል ከለኻ ድማ፣ ንኣብነት ሓደ ሰብ ገለ ምስ ነገርካዮ፣ ብላዕሊ ኮይኑ እንድሕር ኣዋሪዱካ፣ ንስኻ ድማ ዋው ኣዋሪዱኒ፣ ክነግሮ ወይ ክዛረቦ ኣይነበረንን፣ መልሓሰይ ሓየኸ። I wish I hadn't told him. I regret informing him. I'm sorry I disclosed that to him. Telling him was a mistake. Exactly, it was a mistake. መልሓሰይ ሓየኸ። ሓራስ ነብሪ ክንብል ከለና ድማ፣ ነብሪ፣ ሓራስ ነብሪ መቸም ብጣዕሚ ኣዝያ ንደቃ ትከላኸል፣ ደቃ ዝትንክፈላ ዘይትፈቱ ማለት እዩ። ብሓጺሩ ተኸላኸሊት ደቃ ንምባል እዩ። ዋላ ንሰብ እውን ሓራስ ነብሪ እያ እንድሕር ኢልካዮ፣ ዎው፣ ደቃ ኣሕሊፋ ዘይትህብ እያ ማለት እዩ። Protective of her child, keeps her child close, guards her child closely, dislikes others touching her child. Exactly. ሓራስ ነብሪ እያ። ደቃ ኣሕሊፋ ኣይትህብን እያ። ቪድዮና ኣብዚ ወዲእናዮ ኣለና። ጠጥዑሙ፣ ሰሰናዩ ከም ወትሩ ንዓኻትኩም። See you in the next video.